ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዳግማይ ከዓ ተመሊስናኩም ኣለና በዛ ሓፅር ዝበለት ቪድዮ። እዚኣ ቁሩብ ተደናግር ኣላ መስለኒ እሞ እስኪ ንእሽተይ ክንገልፃ ብሓደ 6 7 ደቂቕ፣ ብዛዕባ እዚ ገንዘብ ናይ ዌልካም ኮር እንታይ እዩ ንዝብል ሕቶ። መጀመርያ ኣሕዋት ብዙሓት ኣለኹም ተመሳሳሊ ሕቶ ይመፅእ። ሕጂ እንታይ ኢኻ ትኾን ንኩሉ ክትምልሰሉ ትኽእል ኢኻ። እዚ ገንዘብ እዚ እንድሕር ሪጀክት ተባሂልና ክወስድዎ ድዮም ካልእ ካልእ ዝመፅእ ሕቶ ኣሎ። እዚ ገንዘብ እዚ ኣብ ኣካውንትካ እዩ ዘሎ፣ ብዝያዳ ኣብቲ ኮኦርዲኔተር ኣካውንት ማለት እዩ። ኣይከይድ ኣይጠፍእ ኣብኡ ኣሎ ክሳብቶም ስድራ ናብዚ ዓዲ ዝኣትዉ። ናብዚ ዓዲ ኣትዮም ኣየርፖርት ኣትዮም ገዛ መድለይ ድዩ ንካልእ ካልእ ትጥቀመሉ ነቲ 3 ወርሒ ገንዘብ እዩ። ስለዚ ተዘይመፂኦም ናብዚ ከይድ የብሉን። ምስ ማንም ሰብ ከዓ ኣይተትሕዞን ኢኻ እዚ ገንዘብ እዚ። ሓደ ንሳ ክትሕዝዋ ደስ ይብለኒ። ካልኣይ ንቆልዑ ኸ ኣሎ ድዩ ንዝብል ሕቶ፣ የስ፣ ነፍሲ ወከፍ ሰብ ክሳብ 2425 ዋላ ህፃን ይኹን ዋላ ገለ ይኹን ከተዳልው ኣለካ። ሳልሳይ እዚ ገንዘብ እዚ ምእኻል እንድሕር ስኢኑ እኳ ኣብቲ ውሽጢ 3 ወርሒ እውን ኣብቲ ኣፕሊኬሽን ኣሎ ኣሕዋት። እንታይ ኢኻ ትገብር? ክትዳሎ ኣለካ። ካብኡ ንላዕሊ እንድሕር ወፃኢታት ኣውፂእካ ኣብ ናይ ገዝኦም ድዩ ናይ ቴሌፎን ናይ ክላስ ገዝኦም ድዩ ካልእ ካልእ ዩቲሊቲስ ካብኡ ንላዕሊ ካብቲ ዝቐረብካዮ ገንዘብ ንላዕሊ ንሓደ ሰብ ሕሳብ 2425 ቅርሺ ዝረብሖ ብ10 ድኻ ብ5 ድኻ ብተምፆም ማለት እዩ። ካብኡ ንላዕሊ እንድሕር ወፃኢ ጌርካ ከዓ ክትዳሎ ኣለካ ኣብተን 3 ወርሒ። ሙላእ ንምላእ ተን 3 ወርሒ ወይ ከዓ 90 መዓልቲ ናትካ ሓላፍነት እዩ፣ ናይ ካልእ ኣይኮነን። ካልእ እዚ ገንዘብ እዚ ኣብ ነንሕድካ ትገብሮ ኩልኻ ክተውፅኦ ኣለካ ማለት ድዩ ካልእ ኣይኮነን። እሱ ናይ ባዕልኻ ምርዳእ እዩ። ዳዝማረ ንስኻ ሓፈሻዊ ግን ሓላፍነት ናይዛ ጉዳይ ከም ዝኾንካ ክትፈልጥ ክትክእል ኣለካ። ስለዚ እዚ ብምቕፃል ብዛዕባኡ ከመይ ጌርና ኢና ኣብቲ ኣፕሊኬሽን ነእትዎ፣ ከመይ ጌርና ኸ ባንክ ስቴትመንት ነዳሉ እንታይ ዝብል ሕቶታት ናብኡ ክነኣፅእ ኢና። መጀመርያ ባንክ ስቴትመንት ኣይትፀበዩ። ብዝተኻእለ መጠን ከርእየኩም እየ ሳምፕል ኣሎ ሕጂ። ብዝተኻእለ መጠን ናብ ባንክኹም ከይድኩም ሲምፕል ተርም ኢኹም ትገብሩ። ሲምፕል ሴቪን እንተልይኩም ወይ ከዓ ካልእ ኣናዘር ባንክ ቼኪን ኣካውንት ከፊትኩም ኢኹም ነዚ ገንዘብ ትራንስፈር ትገብርዎ። ተመራፂ እንድሕር ናብኡ ናብቲ ገንዘብ ምስ ኣእተኹሞ ቸክ ድዩ ዋላ ዋየር ድዩ ዋላ ካሽ ድዩ ኮታስ ብዘእተኻ ኣቲኻ ሸዓ ክንደይ ከም ዘእተኻ ኣቨላብል ባላንስ ክህቡኻ እዮም እቶም ባንኪ። ሶ ባንክኹም እዚ ቁሩብ ከብዶም እንድሕር ኮይኑ፣ ክገብርዎ ዘይክእሉ እንድሕር ኮይኖም ሲምፕል ባንክ ክትቅይሩ ትኽእሉ ኢኹም። ኩልኹም ዘኸይድ ሓሙሽተኹም የብልኩም። እቲ ሓደ እቲ ኮኦርዲኔተር ክገብሮ ኣለዎ። እዚ እንታይ ደኣ እታ ኒክኔም ክጥቀም ክኽእል ኣለዎ። ስለዚ መጀመርያ ነታ ኣሰራርሓ ናይቲ ገንዘብ ንእሽተይ እሞ ክንዛረብ፣ ድሕሪኡ እንታይ እቲ ኒክኔም ዝበልናዮ ናብ ካልእ ካልእ ክንኣቱ ኢና ኣሕዋት። ኦኬ፣ እቲ ሕጊ ናቱ ኩሉ ሻዕ ረኣይዎ። ኣብዛ ዌልካም ኮር ኬድኩም ኩሉ ዘድልየኩም ሕቶታት ኣብዚ ይምለስ እዩ ኣሕዋት። ዝኾነ ሕቶ እቲ ንዓኹም ጋእ ዝበለኩም ብሕልፊ ናብ ቋንቋኹም ከይድኩም ኣብዚ ኣሎ። እንታይ ኢለ እንድሕር ኮምፒውተርኩም እንድሕር ናይ ግእዝ ኣለዋ ኮይኑ ከማን ኤኒቲንግ ክንከይድና ኣፕላይ ኢልኩም ትኸዱ እሞ ከይድና ረኣይዋ። ኣፕላይ ምስ በልና እዘን ደረጃታት እዚኣተን ኩለን ክህልዋ ኣለወን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። መጨረሻ ኣፕሊኬሽን ሳብሚት ትገብራ። እዚኦም ኩለን ክንሰርሐን ክንክእል ኣለና። ኦልሬዲ ትማሊ ቪድዮ ብዛዕባ እንታይ ኢና ጌርና፣ ባክግራውንድ ቸክ ጌርና ኢና። ሎሚ ከዓ ብዛዕባ ፋንዲንግ ንገብር ኣለና። ሜይቢ ኣብ ቀፃሊ ከዓ ናይ ባዕላ ትሬኒንግ ከመይ ክንገብራ ኢና። ብዛዕባ ፋንዲንግ ንሓደ ሰብ 2425 ቅርሺ እዚኣ ሕዝዋ። ስለዚ እዚ ገንዘብ እዚ ንስኻ ዋላ ፋንድራይዚንግ ጌርካ ከተምፅኦ ትኽእል ኢኻ፣ ዋላ ጎፋንድሚ ጌርካ ከተምፅኦ ትኽእል ኢኻ። ኮታስ ንሓደ ሰብ እዚአን ክሳብ ሴኩር ዝኸውን ክሳብ ስርሑ ቤዚክ ኒድስ ክሳብ ዘድልዮ ንስኻ እንታይ ኢኻ ትገብሮ? ንሃውሲንግ funds used to secure and furnish housing and provide for refugee initial basic needs like, you know, ቴሌፎኖም፣ ናይ ነዳዲ፣ ሶሪ፣ ናይ ዩቲሊቲ ዝኽፈል ድዩ፣ ናይ ጋዝ ድዩ፣ ናይ ካልእ ካልእ ድዩ፣ ናይ ኤሌክትሪክ ቢል ድዩ፣ ገለ ዝኽፈል ዘለዎም እዚ ብምሉእ ዝሽፍን እዩ እዚ ገንዘብ እዚ። ብዛዕባ እዚ ገንዘብ እዚ ክንመሃር ኣፕላይ ክትገብር ከለኻ ንሓደ ውልቀ ሰብ ከባቢ 1455 ጥራሕ ኢኻ። ድሕሪኡ ድሕሪኡ እተን ዝተረፋ ገንዘብ ብደሓር ኢኻ ከተእትወን ትኽእል። ሽዑ ክቡኻ እዮም ወይ ኢሜል ገብሩልና እዮም ወይ ካልእ ካልእ። ሕጂ ኣፕላይ ንክትገብር ግን 60 ካብ ሚእቲ ናይዚኣ፣ 60 ካብ ሚእቲ ናይዚኣ 1455 እያ። ስለዚ እታ 1455 ንክንደይ ሰብ ኢኻ ኣፕላይ ትገብር ዘለኻ ንስኻ? ንስኻ እንድሕር 1400 ኢና ኢልናዮ፣ 1455 ንሓሙሽተ ሰብ እንድሕር ኣፕላይ ትገብር ኣሊኻ፣ ታይምስ 5 ጌርካያ፣ እዘን ገንዘብ እዚአን ኢኻ ቀዳምነት ንኣፕሊኬሽን ተዳሉ፣ 7275። እዘን ገንዘብ እዚአን ጥራሕ እየን ዘድልያኻ ንዓኻ። እተን ዝተረፋ ገንዘብ 40 ካብ ሚእቲ ክተርፋ እየን ናተን። እተን ዝተረፋ ገንዘብ ከዓ ሽዑ ናብዚ እንዳመፁ ኣብቲ ኣካውንት ከተእትዎ ኣለካ። እቲ ስቴፕስ ክነግሩና እዮም ሕጂ ኣብ ዛዕባኡ ሓንቲ ይብለኒ። ግን ሕጂ ንስኻ ኣፕላይ ክትገብር ከለኻ 60 ፐርሰንት ናይዚኣ ወይ ከዓ 60 ፐርሰንት ናይ ጠቕላላ ናይቶም ኩሎም ሰባት ኢኻ ተዳሉ። ሲምፕል። ስለዚ ንስኻ እንታይ ትገብራ? ኦልሬዲ ባዕሎም ካልኩሌት ገይሮምካ ኣለዉ። 1455 ዝረብሖ ክንደይ ሰብ ኢኻ ተምፅእ? ነዚአን ተዳሊኻ ባንኪ ከፊትካ ኣብ ባንኪ ኸዳ። እዚአን እየን ዝሰንልኩም 60 ፐርሰንት ማለት እዩ። ሶ ሚኒመም እዚአን ተዳሉ ኣለካ። ንስኻ ኩሉ ሻዕ እተን ገንዘብ እዚአን መሰደለኻ እንታይ እዩ ዝብለካ? ኣብታ ኣፕሊኬሽን ትሕተት ኢኻ፣ እዛ ዶኩመንት እዚኣ ከተእትዋ ኢኻ። ወይ ባንክ ስቴትመንት ከተእቱ ኢኻ፣ ወይ ከታስ ዝኾነ ገንዘብ ነዚ ገንዘብ እዚ ነዚ 1455 ወይ ከዓ ዝረብሖ ወትኤቨር ናይ ክንደይ ሰብ እዮም ሓደ ሰብ ከተርኢ ክትክእል ኣለካ። እቲ ናትካ ፐርሰናል ኣካውንት ክኸውን የብሉን። እታ ተርእያ ፍጽም ፍጽም ፐርሰናል ወይ ካብኣ ዝኾነ ነገር ትኸፍለላ ክትከውን የብላን። እሳ ናይዚኦም ትዳሎ እያ፣ እታ ኣካውንት ናምበር ተርእያ ሸዓ ማለት እዩ። ሶ ፐርሰናል ናትካ ኣካውንት ዳውንሎድ ኣይትግበር፣ ኣፕሎድ ኣይትግበር፣ ኣይትእትዎ ናብኦም። ስለዚ ናቶም እታ ዝኸፍታ ኣካውንት እያ። That's all. Very simple term እያ እዚኣ። ንኣብነት እዚኣ ሳምፕል ከርእየኩም። ሶ እዚኣ ትርእይዋ እንድሕር ኣሊኹም ኣብ ፈርስት ባንክ እዚ ከርኢ ኣለዎ፣ ስም ናይታ ባንክ ከርኢ ኣለዎ። ፈርስት ባንክ እዩ። እንደገና መኣስ ከፊትካዮ ፀገም ኣይኮነን። እዚ እውን ከርኢ ኣለዎ፣ ኣካውንት ናምበር ከርኢ ኣለዎ። ኣብዚ ኣሎ። ሕጂ ኣነ ናይ ፐርሰናል ናይ ሰብ ስለ ዝኾነ ሰደድሎ እየ፣ ዓቢጠ እየ ዘለኹ። ኣካውንት ናምበር ከርኢ ኣለዎ። ዲፖዚት ክንደይ ጌርካ ኣብዚኣ ንልኩም ከተርኢ ኣለዋ። ምክንያቱ እታ ዲፖዚት ከእያ እዚኣ ስሞለር ኣለኒ። እታ ኣካውንት ናምበር ኣብዚኣ ከተርኢ ኣለዋ ንልኩም። እታ ዲፖዚት ከ ኣብዚኣ ከተርኢ ኣላ። እታ ዲፖዚት ኣብዚኣ ተርእያ ከምኡ እያ ዝበልናያ ናይ ሓሙሽተ እንድሕር ኮይኑ 1455 ዝረብሖ ብሓሙሽተ ማለት እዩ። ወይ ከዓ ናይ 10 እንድሕር ኮይኑ ከዓ 1455 ዝረብሖ ብ10። እዚኣ ሲምፕል በቃ ነዚኣ ኢኻ ተዳሉ። 1455 ዝረብሖ ብ10። እዚአን ኣፕሊኬሽን ጌርካ ተዳልወን 14,550። ስለዚ ሰን እዘን ገንዘብ እዚአን ኣብዚኣ ከርእያ ኣለወን። ሶ እዚ ኣጋጣሚ እቲ ዝኸፈቶ ሰብሲ ንነዊሕ ስለ ዝኾነ ኣብዚ ገንዘብ እዚ ኮፍ ትሕዞ ሲ ስቕ ኢሉ ዝኾነ ሃይ ይልድ ሴቪንግ ተጠቂሙ እቲ ገንዘብ ኣብኡ ካብ ዝብል ናይ 7,000 8,000 ሲ ኣትሊስት ወለድ ይረኽበሉ ኣሎ ማለት እዩ። እቲ ኢንተረስት ፔይመንት ዘሎ ይደኒት ብዙሕ ሽግር ኣይኮነን። እቲ እተን ገንዘብ 0.04 ፐርሰንት ወለድ ኣለዎ ናብኣ ከፍተ ኢሎም ካብ ኮፍ ኮፍ ዝለዓለ። ስለዚ እዚኣ እታ ስቴትመንት እያ። ብሓደ መዓልቲ ከይዱ ትራንስፈር ገይሩ ካብ ካልእ ባንኩ ናብዚኣ እትይወን ኣብታ ባንክ ትሪኣ እዛ ኣብ ላዕሊ እንታይ ኣላ? ኒክኔም ናይታ ግሩፕ ክትህሉ ኣለዋ ኣብዚኣ። ኣብታ ናይ ኒክኔም ናይታ ግሩፕ ኣብታ ኣፕሊኬሽን ትሕተኻ። ድሕሩ ኣብ ትሕቲኡ እቲ ኮኦርዲኔተር ስሙ ክህሉ ኣለዎ፣ ሙሉእ ስሙ ኣብዚ ማለት እዩ። ድሕሩ ኣብ ትሕቲኡ ኸ ኣድራሻ ናይቲ ኮኦርዲኔተር ብምሉኡ ኸ ክህሉ ኣለዎ። ማለት እዚ ማስት ቢ እዩ፣ ምክንያቱ እቲ ኮኦርዲኔተር ይኸፍታ ክሳብ ዝሃለወ። ነዚኣ ግን በይኑ ዘኽፍት ባንኪ የብሉን። እንተደልዩ ንሱ ቼክን ኣለዎ፣ ሴቭን ኣለዎ። ነታ ሴቭን ናቱ ከይዱ ኤዲት ግበሩለይ ኢሉ ጥራይ ኒክኔም እትውላ ክብሎም ኣለዎ። ሲምፕል ወርድ። ስለዚ ገንዘብ እንተልዋ እቲ ኣማውንት ንዕኡ ክጥቀመሉ ድሕር ኣልዩ ባንክ ስቴትመንት ከርኢ እዩ። ምናልባት ገንዘብ ተዘየልዋ ከዓ ትራንስፈር ገይሩ እተን ክንደይ ናይ ክንደይ ሰብ ከርኢ ኣለዎ ማለት እዩ። ካብኡ ንታሕቲ ክኸውን የብሉን፣ ካብኡ እንተበዝሐ ብዙሕ ሽግር ዝበሃል የብሉን ማለት እዩ። ሶ እዚአን ጥራሕ ኢኻ ተርኢ። እዛ ሓንቲ ፔጅ እያ። ንኣብነት እዚኣ ናይ ሰብ እዚ ኣፕላይ ዝገበርኩላ ሕጂ ናይዚ ወዲ እዚ ናይ ሓንቲ ፔጅ ጥራሕ እዩ ኣምፅዮ። ሶ እዚኣ ኣትያ ማለት እዩ። ሲምፕል ወርድ። ካልእ ዋላ ሓንቲ ፍልልይ ዝበሃል የብላን። ኢዚ ዝኾነ ኣገባብ ኢኻ ትኸይድ ማለት እዩ። ሶ ነዚኣ ንምጥቃም እዚኣ ከባድ ኣይኮነትን ኣሕዋት። ምናልባት ተን ባንክኹም እንድሕር ኣቢኹም ኣልዮም ናኩም ከምኡ ዝበልናዮ ቸክን ኣለኩም፣ ሴቭን ኣለኩም። ሴቭን ዋላ እቲ ዘለኩም ምናልባት ፔይመንት ካብኡ ይኽፈል እንድሕር ኮይኑ፣ ንዝኾነ ነገር ትሰዱ ወይ ከዓ ትኸፍሉ እንድሕር ኮንኩም፣ ቸክን ናምበር 2 በሉ። ኣብታ ባንክኹም ናምበር 1 ምሻ ኣላታ ሜን ናትኩም፣ ቸክን ናምበር 2 ወይ ከዓ ሴቭን ናምበር 2 ኢልኩም ከፊትኩም ኣድ ግበርለይ ኣካውንት ትብላ። ደን ሽዑ ኒክኔም ሃብለይ ትብላ። ደን እቲ ገንዘብ ናብኣ ትራንስፈር ምስ ገበርካ ኣክቲቪቲ ክንሉ ባላንስ ዘለኒ ሕጂ ሲ ሃብኒ እንተልካ ሽድ ሾው ባንክ ኔም፣ ኣካውንት ናምበር፣ ዲፖዚት ኣማውንት። ሲምፕል። እዚኣ ከተርኢ ክትክእል ኣለዋ። ቨሪ ማች። ካልእ እሳታ ናይ ባንክ ካልእ ዋላ ሓንቲ የብላን። እዚኣ ንህለኩም ኩልኻ ሓሙሽተኻ ዲኻ ክትከይድ? ኖ፣ ሓሙሽተኻ ዝኸይድ የብልካን። You don't have to go ሓሙሽተኻ። በቃ ከም ዓይነት ዲፖዚት ጌርካ ጠቕላላ ተን ዝተረፋ ገንዘብ ከዓ ብኸመይ ከም ነእትወን እንታይ ክብሉና እዮም ክሕብሩና እዮም። ሽዑ ከዓ እቲ ሓበሬታ ክንመፅእ ኢና ማለት እዩ። So remove bank account numbers or personal information from the document ብላና ኣሎ። ፐርሰናል ናትካ ኢንፎርሜሽን እንተሊካ just remove ግበሮ እዩ ዘሎ። That's good. So that is all ብዛዕባ እዛ ናይ ባንክ ትምልከት ማለት እዩ። I hope ንፅርቲ ትኸውን። ብዛዕባ እዚኣ ሕቶ ክመፅእ ተስፋ ይገብር፣ ኣይክመፅእን ማለት እዩ። Thank so much። ኣብ ቀፃሊ የራኸበና። ናብቲ ፅባሕ ዕለታዊ ትምህርቲ ኣለና፣ እቲ ገባብና ማለት እዩ። እዚ ሓበሬታ ኣይኮነን ዘሎ፣ ፅባሕ የራኸበና። Thank you።